ስድራ ኣብ ግዜ ኣብ ሓቀኛ ፍጻሜ ዝተመርኮሰ ዛንታ። ሰላም ሰላም ክቡራት እንዳ ሰመረ፣ ከመይ ቀኒኹም? ኣብ ዝሓለፈ መበል 13 ክፋል ትሕዝቶ ስድራ ኣብ ግዜ፣ ሶሱና፣ እውይ ኣታ ባባ፣ ሓቅኻ ዲኻ? ንኣፋ ብርሓት ኣእዳዋ ከዲና እትዛረቦ ጠፍኣ። እንታይ ግድኺ? ፈጣሪ ይኣኽለኪ ክብላ እዩ። ባባየ፣ ከም ሎሚ ተሓጒሰ ኣይፈልጥን እየ። በቲ ሓደ ምሳኻ ተዓሪቐ፣ በቲ ካልእ ድማ ጽቡቕ ወረ ኣስሚዕካኒ፣ ኢላ ርእሳ ኣብ ሕቑፎም ኣውዲቓ፣ ባባየ፣ ናይ ብሓቂ ዲኻ ጸሊእካኒ ኔርካ? በለቶም። ንዓኺ ዘጽልእ ልቢ ኣበይ ኣለኒ እዛ ጓለይ? ከምኡ ደኣ ናይ ወላድን ውሉድን ነገር ኮይኑ እምበር፣ ንስኺ ደኣ የማነይቲ ዓይነይ እንዲኺ፣ በልዋ ጸጉሪ ርእሳ እናፈተሉ። ኣብዚ ኢና በጺሕና ኔርና። መበል 14 ክፋል እንሆ። ሰዓት 5 ድሕሪ ቀትሪ እዩ። ያኔት ኣብ መስተ ምውዓላን ምሕዳራን ድቃስ ዝወሓደን ኣዒንታ ካብ ልክዕ ግዝፈን ደቂቐን ነበራ። ካብ ሰሎሙን ካብ እትፈላለ ኣትሒዛ ኣብ መስተ ተኣሊኻ እያ ቀንያ። ድሕሪኡ ሰሎሙን ዘድልያ ኣይኮነን። መሓዛይ፣ ኮፍ በሊ እስከ፣ ንፍቕ ኣቢለኪ እየ ቀንየ። እቲ ሰብኣይኪ ኸኣ ምሳኺ ንኸራኽቦ ብቴሌፎን ጦቕ ኣቢሉኒ። መስኪናይ፣ ዛንዛን ኢሉ ክመውት ደልዩ፣ ክትብል ተቐበለታ። መን ሰብኣይ ትፈልጥለይ ደኣ ሰብኣይኪ ትብልኒ? ሶሱናያ ግርጭ ኢላ ዝመለሰትላ። እቲ ናይ ወጻኢ ሰለሙን እምበር መን ደኣ? ካልእ ዘረባ እሞ ንግደፎ። ሕጂ ከመይ ገይረ ክፍለዮ ከም ዘለኒ ክተማኽርኒ እየ መጽየ። ናቱ ነገር ከየደቀስኩ ድቃስ የብለይን ያኔት። ብዙሕ ጽቡቕ ገይርለይ እዩ። ኣነ እውን ኩሉ ጽቡቕ ነገሩ ርእየ ከፍቅሮ ፈቲነ። ግን ኣይኮነለይን። በቃ፣ ፍቕሪ ዝበሃል ክመጸለይ ኣይከኣለን። መዓስ እየ ጓለይ ካብዚ ተገላጊለ ዝርኢ? ዋይ፣ ተጨኒቕክሉ ሜትኪ። ደሓር ንገንዘብ እምበር ንፍቕሪ ኢልኪ ዲኺ ቀሪብክዮ? ሙደይ ምስ ናትካ ኣይተሰማምዐን። ስለዚ ሓዴና ናብ ሰሜን፣ ሓዴና ናብ ደቡብ ንሰጉም ዘይትብልዮ? ከምኡ ክብሎ ኣይደልን እየ፣ ኣይክእልን እየ ኸኣ። ምኽንያቱስ ብጣዕሚ እዩ ዘደንግጸኒ ዘሎ። ኣቲ ያኔት፣ መስኪን እኮ እዩ። ደሓር ንሱ ከም ውዱእ ገይሩ እዩ ቆጺርዎ ዘሎ። ብድሕረይ እንታይ ከም ዝኸውን ክሓስብ ከለኹ ብጣዕሚ እዩ ዘደንግጸኒ። ሰለሙን ኣደንጊጹኪ፣ ዩኤል ኣደንጊጹኪ፣ ብሕጂ ዝመጽእ ከኣ ከደንግጸኪ እዩ። ንነብስኺ ክትድንግጽላ ደኣ ግዜ ክትረኽቢ ዲኺ? ባዕለይ ከምኡ ክብሎ ኣይክእልን እየ እኮ እየ ዝብለኪ ዘለኹ። ንስኺ እንዶ ገለ ግበሪ ግዳ ኣቲ ያኔት። ሓቅስ ጓለይ ቅሰኒ። ሕጂ ናትኪ እዩ ተሪፉ እምበር ኣነስ ቀደም ተኲሰሉ እየ። ምስ ጨረምኩ ኸኣ ዘረባን ድፍረትን ቤላ እንድዩ ዝመጽኣለይ። ከም ዝሰምዕ ገይረ ነጊረዮ እየ ኣጆኺ። እንታይ ኢልክዮ? ኣብ ዘይሰምዓካ ደብሪ ኣይትማህለል። ኣብ ልቢ ሰሱና ክትኣቱ ኣይከኣልካን። ሰሱና ረኺበያ ነይረ። ንዝገበርካለይ ሓገዝ ኣዝየ ኣመስግነካ። ብኣምላኽ ተፈደዮ። እቲ ሓዳር ገለ ዝበልካዮ ግን ኣብ ልበይ ኣይሓደረን እሞ ናብ ካልእ ግልጽ በል ኢላትካ ኢለልኪ። በቃ፣ ፋየር ኢላትካ ስለ ዘላ ካልእ ስራሕ ድለ ኢለዮ። ካዕካዕ ያኔት ዘሐጉስ ስራሕ ከም ዝፈጸመት ዝባና ናብ ኩርሲ ፈንያ ኣስተርሓወት። ሓቅኺ ዲኺ ኣቲ ያኔት? ኣንቲ ክንደይ ትሓስሚ? ሰሱና ደንገጸት። ናትኪ ነገር እኮ ምርዳእ ኣብዩኒ ኣሎ። ካብኡ ክትገላገሊ ዲኺ ደሊኺ ሓቀይ? እወ፣ እሞ እንታይ ዘይበልክዎ ደሊኺ? እምኒ ተሰኪመ ኣብ እግሩ ተደፊኤ በጃኻባ ምእንቲ ጻድቃናት መሓራ ኢለ ክልምኖ?" ኣዒንታ ጨምቲላ ጠመተታ። "ብኻልእ ምኽንያት ክተረድእዮ እምበር፣ ከምኡ ክትብልዮ ኢለ ድየ ዝዛረበኪ ዝነበርኩ? ትም በሊ እስከ፣ ንዓኺ ገላጊለኪ ኣለኹ። ኣነ ድማ ምስኡ ዝነበረኒ ኮንትራት ወዲኤ ኣለኹ። ናይ ሰለሙን ፋይል ስለ ዝተዓጽወ፣ ናብ ሓድሽ ፋይል ኢና ክንኣቱ ሕጂ።" "እንታይ ገይርኪ ድዩ? ሕማቕ ድዩ መሊሱልኪ?" "ንሱ ደኣ እንታይ ክገብረኒ? ያኔት፣ ኣይትፈልጥንን ዲኺ?" ቴሌፎን ያኔት ጭርር በለት። "ኣይጽልኦን ድዩ ጓለይ? እንተ ዘይተቐቢለዮ ትም ዘይብል። 10 ግዜ ክድውል እኮ ሞባይለይ ናብ ደወል ተምሃሮ ቀይርዋ። መን እዩ እቲ?" "ንሱ፣ እቲ ሰሎሙን እምበር መን ደኣ?" "እንታይ ይብለኪ ኣሎ ሕጂኸ?" "ካብ ኣፋ ክሰምዖ ስለ ዝደሊ ኣራኽብኒ እናበለ ጦቕ ምስ ኣበለኒ፣ ኣነ ኸኣ ሸለል ኣዚዘሉ።" "እዋይ ጸገም! ኣቲ ናብ ገዛና ደኣ ከይመጽእ?" "ገዛኺ መን ከርእዮ? እንተ መጺኡ ኸኣ ከም ዝመጾ ይምለስ።" "እዋይ፣ ኣብ መወዳእትኡ እንታይ ከም ዝኸውን የፍርሓኒ ኣሎ። ያኔት፣ ገለ ግበሪ በጃኺ። ካብ ኩሉ በዓል ባባ ከይፈልጥዎ እዚ ነገር።" "ነገር ተወዲኡ እዩ እኮ ኢለኪ። ኣወዳት ንግዚኡ እዮም ጥራዕራዕ ዝብሉ እምበር፣ እንተ ደኣ ኣቕቢጽካዮም፣ ኣብ ዓራቶም ኮይኖም ሕስይስይ ካብ ምባል ኣይሓልፉን እዮም። ንሱ ኸኣ ኢሉ ኢሉ ኣብ ዓራቱ ክዓልብ እዩ። ከም ገለ ገይሩ ደኣ ከይረኽበኒ እሞ፣ ተገልቢጥካ ሕቖኻ ርእየኒ ትብልዮ።" ሶሱና፣ "በል ኣነ ክኸይድ፣ ያኔትሲ ዋላ ሓንቲ ኣይግድሰክን እዩ" ኢላ ሰለሙን ከየርክባ ዝፈርሐት ክትመስል ተብተብ ኢላ ወጸት። ገዝኣ ምስ ኣተወት ግን ልባ ካብ ቆፎኣ ነጢራ ክትወጽእ ክሳብ እትደሊ ሰንበደት። ሕልሚ ድዩ ጋህዲ ክትፈሊ ኣጸገማ። ራሄል ሓፍታ ብጽቡቕ ክዳውንቲ ማዕሪጋ ኣብ መንጎ ኣጋይሽ ኮይና ቡን ተስትዮም ነበረት። እቶም ኣጋይሽ ሰለሙን፣ ንሰለሙን ሓዉ፣ ኣቦኣን ካልእ ዕብይ ዝበሉ ሰብኣይን እዮም ነይሮም። ምድረ ሰማይ ጸልመታ። ሓንሳብ ተዓኒዳ ጠመተቶም። ስንባዲኣ ብጋህዲ ኣብ ወጅሃ ተራእየ። ኩነታት ዘገረሞምን ዘሰንበዶምን ኣጋይሽን ሰብ ገዛን ብሓንሳብ ኣዒንቶም ተኸሉላ። ግልብጥ ኢላ ድማ ናብ ግዳም ወጸት። "እንታይ ኮይና እዛ ቖልዓ?" ኣቶ እንድርያስ እዮም መልሲ ንዘይረኽቡ ብዓውታ ዝተዛረቡ። ብድድ ኢሎም ከኣ ደድሕሪኣ ሰዓቡ። "ሶስና ጓለይ፣ ደሓን ዲኺ?" ንኹሉ ኣካላታ ብኣዒንቶም እናፈተሹ ሓተትዋ። "ደሓን እየ ባባየ፣ ደሓን እየ። ገለ ነገር ስለ ዝረሳዕኩ እየ" ኢላ ኮልተፍተፍ በለት። ሶስና ሮማይ ተኸሺሐ ኢላ ቀልባ ምቁጽጻር ስኢና። ኣቦኣ እንታይ ከም ዝብሉዋ እናተራእያ ቀልጢፋ ክትሃድም ጥራይ ደለየት። "እንታይ ክትድሕኒ ደኣ? ሰንቢድኪ እኮ ኢኺ። እንታይ ኢኺ ረሲዕኪ?" "እዚ" መልሲ ክመጽኣላ ኣይከኣለን። "ቅድም ገዛ መእተዊ እዛ ጓለይ፣ ቀስ ኢልኪ ረጊእኪ ትሓስቢ" ኢሎም ኣብ መንኩባ ጠብጢቦም ኢዳ ሓዝዋ። "ባባ፣ እዞም ሰባት እንታይ ደልዮም እዮም መጺኦም? እንታይ ኢሎምኻ?" ብዛዕባኣ ምዃኑ ከይተጠራጠረት ሓቂ ክነግርዋ ተጸበየት። "እንታይ ክብሉኒ ደኣ? ምስ ጥዕናኺ ዶ ኣለኺ ሰሱና ጓለይ? እዚኣቶም ደኣ ንሓፍትኺ ዝደልዩ ስድራ እንዳኣሎም። እንታይ ኮይንኪ ትስንብዲ ኣለኺ?" ሶሱና ንወላዲኣ ፈጺማ ኣይኣመነቶምን። ገዛ ኣትዮም ምስ ሰብ ነገራ ፊት ንፊት ንኸጋጥምዋ ከም ዝተንኮሉ ቆጺራ፣ ቀልጢፋ ክትበርር ተሃወኸት። "ባባ፣ ግደፈኒ፣ ሓንሳብ ንፋስ ክውቃዕ። ርእሰይ ይዞረኒ ኣሎ። እቶ እሞ ንፋስ ተሃሪመ ከርክበካ እየ" ኢላ ኢዳ ክተልቅቖም እንተፈተነት እኳ፣ ኣቶ እንድርያስ ኣብ ሕማቕ ኩነታት ምህላዋ ብምርኣዮም ኣይሰደድዋን። "ጸሓይ ሃሪምኪ ኣሎ፣ እሞ ድማ ናብ ጽላል ክንዲ ምእታውክስ መሊስኪ ናብ ጸሓይ? ንዒ እተዊ እዛ ጓለይ። ደሓር ከኣ ጉዳይ ሓፍትኺ እዩ፣ ነዚ ረጊጽኪ ክትከዲ?" ኢሎም ወጠጥዋ። "ባባ፣ እዚኦም ድዮም ንራሄል ዝደልይዋ ዝበልካኒ?" "እወ እዚኦም፣ ነጊረክስ ነይረ እንድየ።" ሶሱና ተጠራጠረት። ግን ከኣ ክሕባእ ዘይክእል ጉዳይ ኮይንዋ፣ ዝመጸ ክመጽእ ምስ ኣቦኣ ገዛ ኣተወት። ንኣጋይሻ ከም ዘይትፈልጦም ሰላም ኢላ ድማ ፍንትት ኢላ ኮፍ በለት። ሰለሙን ገጽ ሰብ ምርኣይ ዘሕነኾ ክመስል ኣዒንቱ ኣብ ናሕስን መናድቕን ኣኹለለን። ሰሱና ካብ ዘረብኦም ኣመት ክትረክብ ጽን እንተበለት እኳ፣ ድሮ ጉዳዮም ወዲኦም ናብ ካልእ ዕላል ሰጊሮም ስለ ዝጸንሑ ዝሰምዓቶ ኣይነበረን። ኣጋይሽ ኣመስጊኖም ብሰላም የራኽበና ኢሎም ተፋነዉ። እግሪ እግሮም ብታህዋኽ ንራሄል ሓፍታ፣ "ኣየናይ እዩ ንዓኺ ዝደሊ?" ክትብል ሓተተታ። "እቲ ብየማን ኮፍ ኢሉ ዝነበረ," መለሰት ራሄል። ሰሱና ጋን ኮይኑዋ፣ ደላዪ ራሄል እቲ ንሓዳር ዝሓተታ ሰሎሙን እዩ ነይሩ። ብኡ ንብኡ ክልተ ስምዒታት ኣብ ኣእምሮኣ ሰፈረ። በቲ ሓደ ወገን ካብ ሰሎሙን ንኽትገላገል ጽቡቕ ኣጋጣሚ ስለ ዝኾነላ ባህ በላ። በቲ ካልእ ወገን ግን ዕድል ራሄል ብሰንካ ከይቁጸ ኣመና ፈርሐት። ካልእ ዝኸፍአ ነገር ከይተፈጥረ ከሎ ሽዑ ንሽዑ ንሰለሙን ይቕሬታ ክትሓቶ ከም ዘለዋ ብምውሳን ድማ ናብ ናይ ጎደና ተሌፎን ጎየየት። "ሄሎ ሰለሙን፣ ኣነ ሰሱነ እየ። በጃኻ ይቕረ በለለይ።" ገና ዘረባኣ ከይወደአት ከላ፣ "ስምዕኒ ሰሱና፣ ዝሓለፈ ሓሊፉ፣ ናተይን ናትክን ነገር ተዓጽዩ። ቅድሚ ያኔት ንዓይ ምንጋራ፣ ኣነ እውን ስለ ዝተረድኣኒ ሓሳበይ ቀይረ። ሕጂ ግን ኣነ ንስኽን ከም ዘይንፋለጥ ጌርኪ ውሰድዮ። ከም ብሓድሽ ምስ ተላለና ክንዘራረበሉ ኢና።" "ፋሚሊኺ ክሰምዖ የብሎምን። ሓፍትኺ ንሓዳር ትኸውን ሰብ ምዃና ኣሚነ ንስድራይ ተቐቢለዮም ኣለኹ። ዝጠፍአ ግዜ ይኣኽለኒ። ስለዚ ፕሊዝ ከይተቐይምያ፣ ፈጺማ ክትሰምዕ የብላን," በላ። ሰሱና ልባ ብታሕጓስ ዲግዲግ እናበለት፣ "ሕራይ ሰሎሙን ሓወይ፣ ንዓይ ግን በጃኻ ይቕረ በለለይ፣ በጃኻ፣ በዲለካ ስለ ዝኾንኩ ይቕረ በለለይ," በለቶ። "ሕጂ ደኣ ግድን ይቕረ ክብለልኪ እየ። ንሓፍትኺ ደልየ ካብ መጻእኩ እንታይ ኣማራጺ ኣለኒ?" "ኖ ኖ፣ ብልብኻ እምበር ይቕረ በለለይ። ጸገም የለን፣ ይቕረ ኢለልኪ ኣለኹ።" ተሌፎን ድሕሪ ምዕጻዋ ልባ ደጊፋ ንፈጣሪ ኣመስገነቶ። ሳሮን ንግሆ ምድሪያ ንዩኤል ክትረክብ ወጺኣ። ተሌፎን ደዊላ ብሓደ ጉዳይ ከም ዝደለየቶ ድሕሪ ምሕባር ድማ ኣብ ሞትካ ካፌ ክራኸቡ ቆጸራ ገበሩ። ሰለሙን ምስ ስድርኡ ኣብ ገዛ ሰሱና ከም ዝተራእዩ ስለ ዘረጋገጸት፣ ሓድሽ ሓበሬታ ሰኒቓያ ተብተብ ትብል ዝነበረት። ተራኺቦም ገና ዝኣዘዝዎ ውዑይ ነገር ከይመጸ ከሎ ኸኣ፣ "ኣታ፣ እታ ሰሱና ደኣ ተሌፎን ደዊላ እንታይ ድያ ኢላትኒ መስለካ? ኣብ መርዓይ ሓንቲ ካብ መሓዙት ስለ ዝኾንኪ ተዳለዊ ኣይትብለንን? ቁሩብ ዘይትሓፍርሲ ኣነ መሓዛ ክኾነላ ተጸብያ ማለት ድያ?" ኢላ መርድእ ደርጓሓትሉ። ዩኤል ስም ሰሱና ከይተልዕሊ ይብላ ከም ዘይነበረ ዘይተገደሰ ብምምሳል፣ "ንመዓስ ድያ ክትምርዖ?" ክብል ሓተታ። "ንመዓስ ምዃኑ ደኣ ኣይሓበረትንን፣ ግን ኣብዚ ቀረባ እዋን እዩ። ትማሊ ሽማግለታትን እቲ መርዓውን ኣብ ገዛኣ ውዒሎም እዮም ከይዶም። ናይ መርዓ ቆጸራ ገይሮም ኣለዉ ፍሉጥ," ኢላ ሓዊ ዝነዝሕ ወረ ወሰኸትሉ። ዩኤል ንእለቱ ገጹ ከሰል ተኸድነ። ብሓሳብ ካብ ሳሮን ማሕዲጉ ድሕሪኡ ዝበለቶ ኣይሰምዓን። ሳሮን ባህ ኣይበላን። ፈጺሙ ብዛዕባ ሶሱና ከም ዘይሓስብ ንኽትገብሮ ብዙሕ እያ ጽዒራ። "ኣይተልዕልለይ" ክብል ከሎ ባህታ ይስምዓ ነይሩ። ንኸተቕብጾ ኢላ ዝተዛረበቶ ዘረባ ኣብ ዝንታ ምስ ኣእተዎ ግን ገና ካብ ልቡ ከም ዘይወጸት ኣስተውዓለት። "እንታይ ደኣ ዝን ኢልካ ዮኤለይ?" ሓተተቶ በተን ኣንጸባረቕቲ ብሌን ኣዒንታ እናጠመተት። "ምዃን ሓቅኻ፣ ኩሉ ተግባራታ ክትሓስቦ ከለኻ ማራ እኮ እዩ ዝገርም። ንገንዘብ ኢላ ዝኣተወቶ እሞ ኣበይ ከይጥዕማ ኢሉ። ስዲ፣ ጽብቕትን ዕይንትን," ንሶስና ኣርገፈትላ። ዩኤል መልሲ ክህብ ኣብ ዝኽእለሉ ኩነታ ኣእምሮ ኣይነበረን። ዝተቐድሐት ማክያቶ ከይጠዓማ፣ "ኣነ ክኸይድ፣ ሰብ ገዲፈ መጽየ," ኢሉ ብድድ በለ። "እዋእ፣ ሃንደበት ዲኻ እሞ ትኸይድ? ናባኻ ኢለ እንድየ መጽየ። ጽናሕ ብሓንሳብ ክንወጽእ።" "ኖ ኖ፣ ተሃዊኸ ኣለኹ። ጽባሕ ንራኸብ," ኢሉ ሕሳቡ ከፊሉ ከደ። መበል 14 ክፋል ስድራ ኣብ ግዜ ነዚ ይመስል። መበል 15ን ናይ መወዳእታን ክፋል ኣብ ዝመጽእ ተኸታተሉ።